ሰላም ክቡራት ተኸታተልተይ፣ ሎማዓንቲ ከዓ ብካልእ ትሕዝቶ መፅአኩም ኣለኹ። ናይ ሎማዓንቲ ትሕዝቶና ከዓ ከመይ ጌርና ባትሪ ናይ መኪና ከም ንቕይሮ ሕጂ ከርእየኩም እየ ማለት እዩ። ከምዚ ሕጂ ኣብ ቅድሚያ ዝረኣየና ዘሎ እዚ ባትሪ እዚ ናይ ሪኖ ክሊዮ ናይ 2008 እዩ ማለት እዩ። እዚ እቲ ዝተበላሸ ዘሎ ባትሪ ማለት እዩ። እዚ ከዓ እቲ ሓድሽ እዩ። ነዚ ሓድሽ ሕጂ ነዚ ናይ ገዲም ኣውፂና እቲ ሓድሽ ክንእትዎ ኢና ማለት እዩ። መጀመርታ ግን ቅድሚ እዚ ገዲም ምውፃና እንታይ ክንገብር ኣለና? እቲ ናይ ማኪናና ኳድሮ ኣጥፊእና መፍትሕና ኣውፂና ማለት እዩ። ዝኾነ ምንቲ ኮርስ ላውቲንግ ከይገብር ሽዑ ምፍታሕ ንጅምር ማለት እዩ። ሕጂ ክንፈትሕ ከለና ኩሉ ግዜ ከዓ ብማሳ ክንጅምር ኣለና። ድሕሪኡ ከዓ ናብ ፕሉስ ንኸይድ ማለት እዩ። መጀመርታ እዚኣ ክንፈትሓ ኢና። ድሕሪኡ ንዚኣ፣ ድሕሪኡ ከዓ እንታይ ባትሪ ሒዛታ ዘላ ኣብዛ ውሽጢ ኣትያ ዘላ ቁፅሪ 13 ማለት እዩ። ንዚኣ ከዓ ክንፈትሓ ኢና ማለት እዩ። ነዚ ማሳ ናይ ባትሪ ናይ መኪናና ክንፈትሖ ምስ ደለኻ ኩሉ ግዜ ቁፅሪ 10 ተጠቂምና፣ መብዛሕትኡ መፍትሒ ማለት እዩ ቁፅሪ 10 እዩ። በዚኣ ቁፅሪ እዚኣ 10 ተጠቂምና ነዚኣ ማሳ ንፈትሓ ማለት እዩ። ክንፈትሖ ከለና ኩሉ ግዜ ከዓ ንፀጋም ማለት እዩ። ከምዚ ጌርና ንፈትሖ ማለት እዩ። ቁሩብ ሕጂ ብምሉእ ኣይንፈትሖ ኢና፣ ከምዚ ቁሩብ ጥራይ ኣዝልቕ ነብሎ ማለት እዩ። ድሕሪ ጠርሽና ሙሊቕናዮ ንሓራይ ብድሕሪት ክዘረና ስለ ዝኽእል ቁሩብ ጥራይ ኣዝልቕ ኣቢልና ሽዑ ብኢድና እናጠወና ከምዚ ጌርና ማለት እዩ። ከምዚ ጌርና ነውፅኦ ማለት እዩ። እዚኣ ክነፀግዓ ከለና ኩሉ ግዜ ከዓ ኣብ ሓፂን እንተይኮነስ ኣብ ጎማ ዝኾነ ወይ ጨርቂ ጌርና ኣፀግዕ እናብላ ማለት እዩ። ምክንያቱ ኣብ ሓፂን እንተጌርናያ ኮርስ ላውቲንግ ክገብር ይኽእል እዩ። ብድሕሪኡ ነዚኣ ተደምሮ ንፈትሓ ማለት እዩ። ልክዕ እዚኣ ከዓ ንፀጋም ከምዚ ጌርና ቁፅሪ 10 ተጠቂምና ንፈትሓ ማለት እዩ። እዚኣ ጌርና ንፈትሓ። ድሕሪኡ ነዚኣ ነምሉቓ። ቁፅሪ 10 ኣላ ሕጂ ብዚ ውሽጢ ብዶብ ጌርና ንፈትሓ ኢና ማለት እዩ። ምክንያቱ ብሪንግ ስሎተር ጌርና ንረክባ ኣለናን። በዚኣ ቁፅሪ 10 ተጠቂምና ነዚኣ ውሽጢ ዘላ ንፈትሓ ኢና ማለት እዩ። ድሕሪ እዚኣ እናጠወና ንላዕሊ ንስሕባ ማለት እዩ። ከምዚኣ ጌራ ትወፅእ ማለት እዩ። ኩለን መካይን ከምዚ የብለን፣ ናይ ገሊአን ኖርማል ማለት እዩ። ከምዚኣ ናይ ማይናስ ዝፀንሐት ብኣ ጌርካ ትፈትሐን፣ ናይ እዚኣ ሩኖ ግን ስፔሻሊ ከምዚ ማለት እዩ። ግድን እዚ ክልተ ብሎን ፈቲሕና ብውሽጢ ቁፅሪ 10 ተጠቂምና ፈቲሕና ነውፅኦ ማለት እዩ። ብድሕሪኡ እዚኣ ተሪፋትና ዘላ ነዚኣ ባትሪ ሒዛታ ዘላ ማለት እዩ። ቁፅሪ 13 ትረኣየኩም ማለት ኮይና ብውሽጢ ኣላ ማለት እዩ። እዚኣ ቁፅሪ 10 ተጠቂምና፣ ቁፅሪ 13 ዶብ ተጠቂምና ማለት እዩ። ንዓ ክንፈትሓ ኢና። ከምዚ ፈርላንግ ስቶክ ክንጥቀም ኣላ ማለት እዩ፣ ንውሕ ዝበለ፣ ምክንያቱ ከቲላ ስለ ዘላ። ከምዚኣ ጌርና ንፀጋም እናጠወና ንሳ ከዓ ንፈትሓ። ምስ ተፈትሐት ንሳ እዚኣ በዚኣ ጌርና ንላዕሊ ንስሕባ ማለት ተፈቲሓ ዘላ ሕጂ ኣኹላ ትወፅእ እያ። እዚኣ ከዓ እታ ሓዳስ ባትሪ ሕጂ ኣብዚ ክንጋገ የብልና ማለት እዩ። ልክዕ ከምታ ዳውፀናያ ጌርና እዚኣ ሓዳስ ከዓ ነእትዋ። ልክዕ ተደምሮ በዚ ወገን ነይራ ንፀጋም ነይራ ማለት እዩ። እታ ማይናስ ከዓ በዚ ንየማን ነይራ ማለት እዩ። ነታ ሓዳስ ባትሪ ምስ እተናያ ማለት እዩ፣ ከምዚ ጌርና ኣስተኻኽል ኣቢልና ከዓ ነታ ቁፅሪ 13 ንኣስራ ማለት እዩ። መጀመርታ ንዓ ቀዳመት ንኣስራ። መጀመርታ ብኢድና ንጠውዮ ኣለና ማለት እዩ። ቀጥታ እቲ ራትል ክንጥቀመሉ የብልና። ብኢድና ኣዚርና ምስ ኣሰርና ድሕሪ እዚ መሳርሒ ተጠቂምና ንኣስሮ ማለት እዩ። ማራ ኣትሪርና ክንኣስሮ የብልና፣ ቁሩብ ኣፍኩስ ኣቢልና ሓይሊ ከይተጠቀምና ማለት እዩ። ብድሕሪኡ በቲ ኣብ መወዳእታ ዝፈትሐናያ ንጅምር ማለት እዩ። በዚኣ ንጅምር። እዚኣ ምስ ኣተናያ ማለት እዩ፣ እዚኣ ንውሽጢ ፅቡቅ ጌርና ክንእትዋ ኣለና። እዚኣ ሽዑ ክንኣስራ ኢና፣ እዚኣ ቁፅሪ 10 ማለት እዩ። ዶፔ ተጠቂምና፣ እዚኣ ተጠቂምና ማለት እዩ። ንየማን ክንኣስሮ ኣለና። ክንኣስሮ ከለና ብድሕሪኡ ነዚኣ ንእትዋ ማለት እዩ። ሽዑ እተን ቡሎኒ ዝፈታሕናየን እተን ቡሎኒ ዝፈታሕናየን ቁፅሪ 10 ማለት እዩ። እዚአን ንዕና ግጥመን። እዚኣ ሽዑ ንየማን ኣቢልና ነዚኣ ክልተ ቡሎኒ ንኣስራ ማለት ከምዚ ጌርና ከይትረርና። ሽዑ ነዚኣ ማሳ ናምፃ። ነዚኣ ማሳ ኸዓ ንውሽጢ እናደፋእና ስጋብ ታሕቲ ናብፅሓ ማለት እዩ። ብድሕሪኡ ነዚኣ ሪንግ ራትል ተጠቂምና ንየማን ንኣስራ ማለት እዩ። ሕጂ እታ ሓዳስ ባትሪ ኣጋጢምና ኣለና ማለት እዩ። ኮምፕሊት ኩላ ወዲእና ኣለና። መዓስ ኢና ባትሪ ናይ መኪናና ንቕይሮ ዝብል ሕቶታት ከዓ፣ ባትሪ ናይ መኪናና ኣብ ዝተበላሸወና እዋን ጥራይ ኢና ንቕይሮ። ባትሪ ናይ መኪናና ምስ ዝባላሾ ከዓ ንሕና ኣብ ውሽጢ መኪና ኣቲና ኳድሮ ወሊዕና፣ መብራህቲ ወሊዕና፣ ራድዮ ወሊዕና ን5 ደቂቕ ጸኒሕና ድሕሪኡ ክነተስኦ ምስ ንደሊ እቲ ሞተር ምትሳእ ምስ ተኣብየና፣ ኣብ ግዜ ቁሪ ከዓ መኪናና ምትሳእ ምስ ተኣብየና፣ ከምኡ እውን እንዳዘወርናያ ከለና እታ መኪና ሞተር ተሲኡ ከሎ ማለት እዩ፣ መብራህቲ ሽዑ ምስ ንውልዖ እታ መኪና ከዓ ምስ ትጠፍእ፣ እዚ ምልክታት እዚ ባትሪ ከም ዝተበላሸወ ዘርእየና እዩ ማለት እዩ። ካልእ ከዓ እቲ ባትሪ ክንእዝዞ ምስ ደሊ፣ ክንገዝኦ ምስ ደሊ ማለት እዩ፣ ኣብ ናይ ኣውቶ ማትሪያል፣ ኣብ ናይ ንብረት ናይ መኪና ዝሸየጠሉ ኣብኡ ከይድና ታርጋ ናይ መኪናና ሒዝና ባትሪ ናይ መኪናና ብኡ ገርና ክንእዝዞ ንኽእል ኢና ማለት እዩ። ወላ እታ ስቲከር እውን ድሕር ስኢልናያ፣ እታ ስእሊ ሒዝናያ ተኸይድና እውን ኣብኡ እቲ ቮልታጅ ኣምፔር ፅሑፍ ስለ ዘሎ ብኡ ገርና እውን እቲ ባትሪ ክንእዝዞ ንኽእል ኢና። ሕቶን ርእይቶን ምስ ዘለኩም ከዓ ኣብ ኮመንቲ ጸሓፉለይ ኢኹም። ናይ ሎማዓንቲ ትሕዝቶይ እዚኣ እያ ትመስል ነይራ። ስጋብ ብኻልእ ትሕዝቶ ድመጸኩም ሰሰናዩ።